ዕዙዝ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ተምስዩ? ንሎሚ ሶኒ 1 መጋቢት ሰዓት 9 ዝተደለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ሎሚ ኣብ መወሸቢ ማእከላት ብዝተገብረ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ። ኣብ ዞባ ዓንሰባ እቶትን እቶታውነትን ሕርሻ ንምዕባይ ሰፋሕቲ መደባት ተተግቢሮም። ኣብ ንኡስ ዞባ ሰንዓፈ ኣበርክቶ ህዝቢ ኣብ መደባት ልምዓት ተሞጊሱ። ኣብ ዴሞክራሲያዊት ሪፑብሊክ ኮንጎ ብዝተፈጸመ መጥቃዕቲ ብውሕዱ 10 ሰባት ተቐቲሎም። ኣብ 2020 ብደረጃ ዓለም ግዳማዊ ቀጥታዊ ወፍሪ ከም ዘንቆልቆለ ተሓቢሩ። ኣሜሪካ ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ዝካየድ ዘሎ ዘተ ሰላም ንምቅልጣፍ ጻዕርታት ተካይድ ኣላ ተባሂሉ። ሓበሬታ ካብ ሚኒስትሪ ጥዕና። ሎሚ 1 መጋቢት ኣብ መወሸቢ ማእከላት ዞባታት ጋሽ ባርካ፣ ደቡባዊ ቀይሕ ባሕሪ፣ ማእከልን ደቡብን ብዝተገብረ ናይ ላቦራቶሪ መርመራታት 19 ዜጋታት ብኮሮና ቫይረስ ምልካፎም ተረጋጊጹ። ካብዚኦም 11 ኣብ ዞባ ጋሽ ባርካ፣ ማለት ሽዱሽተ ኣብ ኣዲባራ፣ ኣርባዕተ ኣብ ዓሊ ግድር፣ ሓደ ድማ ኣብ ኦማሓጀር ተወሺቦም ዝጸንሑ እዮም። እቶም ዝተረፉ ኣርባዕተ ካብ መወሸቢ ማእከል ኪሎማ ዞባ ደቡባዊ ቀይሕ ባሕሪ፣ ሰለስተ ካብ መወሸቢ ማእከላት ኣስመራ ዞባ ማእከል፣ ሓንቲ ድማ ካብ መወሸቢ ማእከል ዓዲ ቀይሕ ዞባ ደቡብ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ሸሞንተ ዜጋታት ሓውዮም ነናብ ቤቶም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 2866 በጺሑ ኣሎ። 2261 ካብዚኦም ሓውዮም ዝተፋነዉ፣ ሸውዓተ ብሞት ዝተፈልዩ፣ 598 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 1 መጋቢት 2021። ኣብ ዞባ ዓንሰባ እቶትን እቶታውነትን ሕርሻ ንምዕባይን ብዝተተግበሩ ኣድማዕቲ መደባት ኣብ ስፍሓት ዝለምዕ መሬትን መጠን እቶትን ርኡይ ዕቤት ከም ዘመዝገበ ጨንፈር ሚኒስትሪ ሕርሻ ሓቢሩ። ወኪል ኤረና ተስፋ ሚካኤል ገብሬስ ንዘዳለዎ ጸብጻብ ሳምራዊት ሊቪዮ ከተቕርቦ እያ። ኣብ ዞባ ዓንሰባ እቶት ሕርሻ ንምዕባይ ብዝተኻየደ ምዱብ ስልጠናታት ንሓረስቶት፣ ምርግጋጽ ቀረባት ምሩጽ ዘርእን መሳርሒታትን፣ ከምኡ እውን ካልእ ቴክኒካዊ ደገፋት ዘጠቓልል ዕቱብ ጻዕሪ፣ ኣብ እቶት ሕርሻ እወታዊ ለውጥታት ከም ዝተመዝገበ ተገሊጹ። ኣብ ጨንፈር ሚኒስትሪ ሕርሻ ሓላፊ ልምዓት ቡቕሊ ኣቶ ዮናስ ኣብርሃም ንኤሪና ኣብ ዝሃቦ ሓበሬታ፣ ከም ውጽኢት ዝተኻየደ ጻዕሪ፣ ኣብ 1992 ካብ 16,000 ሄክታር ዘይሓልፍ ዝነበረ ስፍሓት ዝሕረስ መሬት፣ ብ375 ሚእታዊት ዓብዩ፣ ልዕሊ 60,000 ሄክታር ከም ዝበጽሐ፣ ዓመታዊ እቶት ድማ ብኡ መንጽር ካብ 11,000 ኩንታል ናብ ልዕሊ 260,000 ኩንታል ከም ዝደየበ ኣፍሊጡ። ብዘይካዚ፣ ስፍሓት ፍረታት ዘልምዖ መሬት ካብ 323 ሄክታር ናብ 700 ሄክታር፣ ኣሕምልቲ ዘልምዖ ድማ ካብ 973 ናብ 1538 ሄክታር ዓብዩ ብምህላዉ ዝጠቐሰ ኣቶ ዮናስ፣ ኣብዚ ዝተጠቕሰ ዓመታት እቶት ኣእካል ብ2325 ሚእታዊት፣ ኣሕምልቲ ብ217 ሚእታዊት፣ ፍረታት ድማ ብ214 ሚእታዊት ክብ ከም ዝበለ ኣገንዚቡ። ብመሰረት እዚ ስፍሓት እዚ ኸኣ፣ እቶት እውን ኣብ ኣሕምልቲ ኣብ መጀመርታ ናይ ናጽነት ዓመታት 72,000 ዝነበረ ናብ 150,000 ደይቡ ኣሎ። ኣብ ፍረታት እውን ናብ 36,000 ዝነበረ ናብ 77,000 ኩንታል ደይቡ ይርከብ። እዚ ክብል ከለኹ ግን ኣብቲ ኣፍልጦ ናይ ሓረስቶት ወይ ከኣ ኣብቲ ምትብባዕ ነቲ ሓረስቶት፣ ንሓረስታይ በቲ ብመንግስቲ ዝግበር ኣዝዩ ልዑል ከም ዝነበረ ክገልጸልካ ይፈቱ ማለት እዩ። ሓረስቶት ንምትብባዕ ምሩጽ ኣዝርእቲ ኣእካል፣ ኣሕምልትን ፍረታትን ከም ዝዕደል፣ ከምኡውን ጎስጎሳትን ስልጠናታትን ከም ዝካየድ ጠቒሱ ድማ፣ ብፍላይ ካብ 2000 ዓመተ ምህረት ጀሚሩ ብማእከል ምርምር ሓልሓለ ተፈቲኖም ውጽኢታውነቶም ዝተረጋገጸ ኣዝርእቲ ብልቱግ፣ መሸላ፣ ስርናይን ስገምን ንሓረስቶት ከም እተዓደሉ፣ ኣብ ጥረታት እውን ተበግሶታት ተጀሚሩ ምህላውን ጽቡቕ ውጽኢት ከም ዝተረኽቦን ኣብሪሁ። ኣብ ብልቱግ፣ መሸላ፣ ስርናይ፣ ስገም፣ ክሳብ 5,000 ኩንታል ዝኾኑ ምሩጻት ኣዝርእቲ ናብ ዞባና መጺኦም እዮም። እዚ ብክልተ ዓይነት እዩ ዝዝራእ ነይሩ። ሓደ ንሓረስቶት ተጠርኒፎም ተጠቃምነት ናይቲ ምሩጽ ዘርኢ ምግባር ማለት እዩ። እቲ ካልኣይ ከኣ፣ ኣባዛሕቲ ኣብነታውያን ሓረስቶት ኣላሊኻ እቲ ዘርኢ ከም ዘባዝሑ እሞ ንዓመታ ከኣ እቶም ዘይበጽሖም ዘርኢ ንኽጥቀሙ ምግባር ማለት እዩ። እዚኦም ከኣ ኣስታት 87,000 ዝኾኑ ሄክታር ዝኸውን ስፍሓት መሬት ሸፈነ ገይርና ኢና በዚ ምሩጽ ዘርኢ። ኣብቲ ናይ ተጠቃምነት ዘርኢ እውን 18,000 ዝኾኑ በዚ ምሩፅ ዘርኢ እዚ ተጠቀምቲ ሓረስቶት ጌርና ኢና ማለት እዩ። ኣብቲ ናይ ምብዛሕ ዘርኢ ከዓ ክሳብ 2,200 ዝኸውን ስፍሓት ሸፈነ ጌርና ኢና ማለት እዩ። ባልዓት ንምቁጽጻር እውን ሕማም ዝጸሩ ኣዝርእቲ ከም ዝተኣታተዉ ዝሓበረ ኣቶ ዮናስ፣ ለበዳ ሰጋሚ ባርኖስን ኣንበጣ ምድረ በዳን ኣብ ዝተኸስተሉ ድማ ብውህደት ህዝቢ፣ ኣካላት መንግስትን ሓይልታት ምክልኻልን ዝጥቀስ ጉድኣት ከየውረደ ኣብ ትሕቲ ቁጽጽር ይኣቱ ከም ዘሎ ገሊጹ። ብሰፊሑ እቲ ናይ ውሁድ ምክልኻል ናይ ባልዓትን ሕማማትን ሕጂ ነተኣታትዎ ዘለና ናብ ሓረስታይ ከመይ ጌርካ ከም ትጥቀሞ ኣስተምህሮ ንዝርግሖ ዘለና ምናልባሽ ለውጢ ክመጽእ ትጽቢት ንገብር ማለት እዩ። ኣብቲ ናይ ጻዕዳ ሃመማ፣ ናይ እዚኦም ዳውን ሚልዲው፣ ፓውደር ሚልዲው ዝበሃሉ ሕማማት እውን ዘይነዓቕ ብርሰት እዮም ዝገብሩ ዘለዉ ኣብቲ እቶትና። እዚ ግን ሓረስታይ ምስቲ ኣብ ከባቢኡ ዘሎ ክኢላ እናተረዳደ እናተወሃሃደ ዝምክቶ ሕማማት ስለ ዝኾነ ቀጻሊ ምስኡ እናተረዳደ ክሰርሕ ክላቦ ይፈቱ ማለት እዩ። ኣቶ ዮናስ ኣብ መወዳእታ ምንቁልቋል ፍርያምነት መሬት፣ ዘይእኹል ቀረብ መኻዕበቲ እቶት፣ ትሑት ንቕሓት ሓረስቶት ኣብ ተጠቃምነት ጸረ ባልዕ፣ ክብን ለጠቕን ዕዳጋታትን ተርእዮ ባልዓትን ካብ ቀንዲ ብድሆታት ምዃኖም ብምጥቃስ፣ ሓረስቶት ግራውቶም ብግቡእ ክከታተሉ ጎስጓሳት ምክያድ፣ ተጠቃምነት ባህርያዊ ድኹዕን ምሩጽ ኣዝርእትን ምዝውታር፣ ምቅይያር ዝንቕን ዋህራርን ብስሓት ምትግባር፣ ከምኡውን ምትእትታው ውሁድ ቁጽጽር ባልዓትን ሕማማትን ካብ ናይ መጻኢ መደባት ምዃኖም ኣነጺሩ። ኣብ ንኡስ ዞባ ሰንዓፈ ብተሳትፎ ኮም ዝተሰላሰሉ ልምዓታዊ መደባት ኣድማዕቲ ምንባሮም ብ25 ለካቲት ኣብ ዝተኻየደ ኣመሓደርቲ ምምሕዳራት ከባብን ሓለፍቲ ኣብያተ ጽሕፈት ሚኒስትርታትን ዝተሳተፍዎ ገምጋም ተገሊጹ። ኣካየዲ ስራሕ ንኡስ ዞባ ሰንዓፈ ኣቶ ሃብተ ኪዳነ ኣብ ዘቕረቦ ጸብጻብ፣ ተሳትፎ ህዝቢ ኣብ ምጽጋን ጽርግያታትን ምዕቃብ ማይን ሓመድን ዝነኣድ ምንባሩ ምጥቃስ፣ ልዕሊ 200,000 ፈልስታት ኣግራብ ከም እተተኽለ፣ ከምኡውን ኣስታት 45,000 ጨቓዊት ንሓረስቶት ከም እተዓደለ ብምሕባር፣ ወራር ኣንበጣ ብውህደት ህዝብን ሰራዊትን ኣብ ሓጺር ግዜ ንምቁጽጻሩ ከም እተኻእለ ኣብሪሁ። ሽግር ስተ ማይ ከተማ ሰንዓፈ ንምፍታሕ ክልተ ዒላታት ብምጽጋን፣ ዓንድታት ሓይሊ ኤሌክትሪክ ብምትካልን ሻምብቆታት ብምዝርጋሕን ዝተጀመረ ዕማም ጽቡቕ ከም ዝሰጎመ፣ ንከተማ ሰንዓፈ ኣብ ክልተ መቒሉ ኣብ ዝሓልፍ መትረብ ድማ መካይን ኣጋርን ዝሰጋገሩሉ ሽዱሽተ ቢንቶታት ንምህናጽ ከም እተጀመረ ኣረዲኡ። ኣመሓዳሪ ንኡስ ዞባ ሰንዓፈ ኣቶ ኢድሪስ ዓሊ ሸከር ብወገኑ፣ ኣብዚ ዓመት እዚ ኣብ ሕርሻዊ ንጥፈታት ብሓፈሻ ተጠቃምነት ምሩጽ ኣዝርእቲ ከምኡውን ምርባሕ ጥሪት ንህብን ደርሁን ብዝለዓለ ክስራሕ ምዃኑ ምጥቃስ፣ ንኣድማዕነት ትግባረ ዝተወጠኑ መደባት ተሳትፎ ህዝቢ ክዓዝዝ ኣዘኻኺሩ። ብዘይካዚ፣ ዕደላ ጨቓዊትን ዘመናዊ ቆፎ ንህብን ክታበት ጥሪት፣ ምስፋሕ ተጠቃምነት መጎጎ ኣድሓነት፣ ምህናጽ መጸበዪ ነብሰ ጾራትን ሓራሳትን ኣብ መደበር ጥዕና ጎሎን ምጽጋን ዲጋ ናዕለን ኣብዚ ዓመት እዚ ብቐዳምነት ካብ ዝስርሓሎም መደባት ምዃኖም ገሊጹ። ኣብ መወዳእታ፣ ተሳተፍቲ ሕጽረት ስተ ማይ ዘለወን ዓድታት ቆላሕታ ክግበረለን፣ ምስ ዝውስኽ ዘሎ ቁጽሪ ህዝቢ ዝዳረግ ትካላት ጥዕና ክዋደድ፣ ወራር ኣንበጣ ንምክልኻል ተወሰኽቲ መድሃኒት ዝነጽጋ ማሽናት ክቕረባ፣ ድበት መሊአን ዘለዋ ዲጋታት ድማ ክጽረጋ ዝብልን ካልእን ርእይቶታት ኣቕሪቦም። ኣብ ንኡስ ዞባ ከረን ዓቕሚ ኣባላት ፈደሬሽናት፣ ፈጸምቲ ኣካላትን ቤት ጽሕፈት ባህልን ስፖርትን ኣብ ምሕደራ ስፖርት ክብ ንምባል ስልጠና ተወዲቡ። እቲ ካብ 15 ክሳብ 19 ለካቲት ዝተኻየደን 67 ኣባላት ዝተሳተፎን ስልጠና ኣብ ምሕደራ ስፖርት ንዝጸንሐ ዓቕሚ ዘበርኽ ኮይኑ፣ ኣብ መሪሕነት፣ ምሕደራ ጸጋታት፣ ወለንታውነት፣ ውጥን፣ ኣፈታትሓ ሽግራትን ምሕደራ ባጀትን ዘተኮረ እዩ። ሓላፊ ባህልን ስፖርትን ኣብ ንኡስ ዞባ ከረን ኣቶ ሃይለ ኣብርሃ ኣብ ዘስምዖ ቃል፣ እቲ ስልጠና ዘጋጥሙ ሽግራት ብምፍታሕ ኣብ ምምዕባል ንጥፈታት ስፖርት ሓጋዚ ምዃኑ ገሊጹ። ተሳተፍቲ ብግዲኦም ንኣገዳስነት ናይቲ ስልጠና ምጥቃስ፣ ኣብ መጻኢ ከከም ደረጃ ተሳታፍነቱ ክሰፍሕ ተላብዮም። እቲ ስልጠና ምሕደራ ስፖርት ንምምዕባል፣ ንምድልዳልን ኣብ ዝካየድ ጻዕሪ ሓጋዚ ምዃኑ ዝሓበረት ግዝያዊት ኣመሓዳሪት ከተማ ከረን ወይዘሮ ለተንጉስ ኣብርሃ፣ ኣብ ባይታ ብግቡእ ክትርጎም ኣዘኻኺራ። ኣብ ምምሕዳራት ከባቢ ኣፍሂምቦል፣ ሃዋሻይት፣ ኬሩ፣ ጅሜል፣ ሓሻኪቶ፣ ዓዲ እብርሂም፣ ዓዲ ሸኽ ኣልኣሚን፣ ግርናጅናይ፣ ለኮችን ተክረረትን ንኡስ ዞባ ድገ ዝነብራ 10 ጽጉማት ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ጥሪት ተጣይሰን። ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ እድሪስ መሓመድ ሳልሕ ኣብ ዝሃቦ ሓበሬታ፣ እቶም ዝተጣየሱ ወገናት ሓሙሽተ ስንኩላን ቆልዑ ዝኣልያ ስድራ ቤታት፣ ሰለስተ ብደቂ ኣንስትዮ ዝመሓደራ ስድራ ቤታት፣ ክልተ ድማ ጠዋሪ ዘይብሎም ኣረጋውያን ምዃኖም ሓቢሮም። እቶም ወገናት በብዝመረጽዎ ዓይነት ጥሪት ከም እተጣየሱ ጠቒሱ ድማ፣ ኣብ 2019 ዝተተግበረ ተመሳሳሊ መደብ ውጽኢታዊ ከም ዝነበረ ኣረዲኡ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ኣብ ምብራቓዊ ዲሞክራሲያዊት ሪፑብሊክ ኮንጎ ዝንቀሳቐሱ ዕጡቓት ኣብ ልዕሊ ክልተ ዓድታት ብዝፈጸሞ መጥቃዕቲ ብውሕዱ 10 ሰባት ከም እተቐትሉ ማዕከናት ዜና ሎሚ 1 መጋቢት ኣቃሊሐን። እቲ መጥቃዕቲ ADF ብዝብል ኣሕጽሮተ ጽዋዕ ዕጡቕ ተቓዋሚ ሓይሊ ኡጋንዳ ዝፈጸሞ ክኸውን ዘሎ ተኽእሎ ልዑል ምዃኑ እዮም ሰብ መዚ ጸጥታ ዲሞክራሲያዊት ሪፑብሊክ ኮንጎ ዝገልጹ ዘለዉ። ዝበዝሑ ካብዞም ግዳያት ዝኾኑ ሰላማውያን ሰባት ብስሕለት ከም እተጎይሑ ይሕበር ኣሎ። ኣብ 1990ታት ኣብ ምዕራባዊ ኡጋንዳ ዝተመስረተ ዕጡቕ ተቓዋሚ ሓይሊ ADF ካብ 1995 ንደሓር ኣብቲ ምስ ኡጋንዳ ዘዳውብ ምብራቓዊ ወሰናስን ዲሞክራሲያዊት ሪፑብሊክ ኮንጎ ዕርድታቱ ኣደልዲሉ ከም ዘሎ ይግለጽ። እቲ ዕጡቕ ጉጅለ ኣብ 2020 ጥራይ ኣብ ዞባታት ሰሜን ኪቩን ደቡብ ኪቩን ብዘካየዶ መጥቃዕታት ብውሕዱ 800 ሰባት ከም እተቐትሉ እዮም ጸብጻባት ውድብ ሕቡራት ሃገራት ዘነጽሩ። ኣብ ምብራቓዊ ዲሞክራሲያዊት ሪፑብሊክ ኮንጎ ብውሕዱ 112 ዕጡቓት ሓይልታት ከም ዝንቀሳቐሱ ዝጠቐሱ ጸብጻባት፣ ሰራዊት መንግስቲ ኣብታ ሃገር ተዋፊሩ ብዘሎ ዓቃብ ሰላም ሰራዊት ተደጊፉ ኣብ 2019 ኣንጻሩ ዘበገሶ ወተሃደራዊ ወፍሪ ዓወታት ከም እተጓናጸፈ ይሕበር እኳ እንተኾነ፣ ዛጊት ግን ጸጥታን ውሕስነትን ክረጋገጽ ከም ዘይተኻእለ እዩ ዝግለጽ ዘሎ። ኣብ 2020 ብደረጃ ዓለም ግዳማዊ ቀጥታዊ ወፍሪ ምስ ናይ 2019 ክነጻጸር እንከሎ ብ42 ሚእታዊት ከም ዘንቆልቆለ ጸብጻብ ሕቡራት ሃገራት ኣረዲኡ። ቀንዲ ጠንቂ ናይዚ ምንቁልቋል ለበዳ ኮቪድ-19 ኣብ ቁጠባ ሃገራት ፈጢርዎ ዘሎ ጸቕጥን ነቲ ለበዳ ንምቁጽጻር በብሃገሩ ዝተወስደ ስጉምታትን ዝፈጠሮ ዘይምትእምማን ምዃኑ እዩ ዝሕበር። ካብቲ ዝለዓለ ምንቁልቋል ዘመዝገበ ወፍሪ ቻይናውያን ኩባንያታት ውልቀ ሰባትን ኣብ ኣውስትራልያ ምዃኑ እዩ ዝግለጽ። ኣብቲ ዓመት 780 ሚልዮን ዶላር ዝግመት ወፍሪ ቻይናውያን ኩባንያታትን ውልቀ ሰባትን ኣብ ኣውስትራልያ ከም እተኻየደ፣ እዚ ድማ ምስቲ ቅድሚኡ ዝነበረ ናይ ኣስታት 1.57 ቢልዮን ዶላር ክነጻጸር እንከሎ ብ47 ሚእታዊት ከም ዝነከየ እዩ ዝሕበር ዘሎ። ብመሰረት ጸብጻባት ንግድን ወፍርን ኣውስትራልያ ኣብ 2016 ልዕሊ 111 ቀጥታዊ ወፍሪ ቻይናውያን ኩባንያታትን ውልቀ ሰባትን ተገይሩ ነይሩ። እዚ ኩነታት እዚ ምስቲ ኣብ መንጎ ክልቲአን ሃገራት ተፈጢሩ ዘሎ ዲፕሎማስያዊ ዘይምቅዳው ቀጥታዊ ምትእስሳር ከም ዘለዎ እዩ ዝግለጽ። ቻይና ዝዓበየት ንግዳዊ መሻርኽቲ ኣውስትራልያ ምዃና፣ ልዕሊ 40 ሚእታዊት ካብ ሰደድ ኣውስትራልያ ድማ ናብ ቻይና ከም ዘቕንዕ ዝጠቐሱ ጸብጻባት፣ እዚ ምንቁልቋል ወፍሪ ቻይናውያን ኣብ ኣውስትራልያ ብቐሊል ዘይግመት ቁጠባዊ ጽልዋ ከም ዘለዎ እዮም ዝገልጹ። ኣሜሪካ ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ዝካየድ ዘሎ ዘተ ሰላም ክቀላጠፈሉ ኣብ ዝኽእል መዳያት ኣተኲራ ትሰርሕ ከም ዘላ ተጋዊሑ። እዚ ዝተገልጸ ፍሉይ ልኡኽ ኣሜሪካ ኣብ ጉዳይ ኣፍጋኒስታን ዛልማን ኻሊልዛድ ሎሚ 1 መጋቢት ኣብ ከተማ ካቡል ምስ ኣቦ መንበር ላዕለዋይ ባይቶ ሃገራዊ ዕርቂ ኣፍጋኒስታን ዓብዱላህ ዓብዱላህ ተራኺቡ ድሕሪ ምዝርራቡ እዩ። ኣብቲ ርክብ ኣብ ከተማ ኣዶሓ ቀጠር ዝካየድ ዘሎ ዘተ ሰላም ኣብ ዝሓጸረ እዋን ኣድማዒ ውጽኢት ክርከቦ ኣብ ዘኽእል ነጥቢ ዘተኮረ ዝርርብ ከም እተኻየደ ኣፈኛ መንግስቲ ኣፍጋኒስታን ሓቢሩ። ቤት ጽሕፈት ጉዳያት ወጻኢ ኣሜሪካ ድማ እቲ ፍሉይ ልኡኽ ምስ ጉዳይ ኣፍጋኒስታንን ቀጥታዊ ዝምድና ናብ ዘለወን ሃገራት ናይቲ ዞባ እውን ዑደት ብምክያድ ኣብቲ ጉዳይ ዘተኮረ ዝርርብ ከም ዝገብር እዩ ሓቢሩ። ብዘይካዚ ፍሉይ ልኡኽ ኣሜሪካ ናብ ከተማ ኣዶሓ ብምምራሕ ምስ ወከልቲ ጣሊባን ክዘራረብ ምዃኑ ቤት ጽሕፈት ጉዳያት ወጻኢ ኣሜሪካ ብተወሳኺ ኣፍሊጡ ኣሎ። ምምሕዳር ፕሬዚደንት ጆ ባይደን ነቲ ኣብ መንጎ ምምሕዳር ፕሬዚደንት ትራምፕን ጉጅለ ጣሊባንን ዝተበጽሐ ስምምዕ ሰላም ክምርምሮ ምዃኑ ክገልጽ ብምጽንሑ፣ ዘተ ሰላም ኣፍጋኒስታን ከይዕንቀጽ ተሰጊኡ ምንባሩ ምስቲ ጉዳይ ቅርበት ዘለዎም ተንተንቲ ይገልጹ። እቲ ኣብ ወርሒ ለካቲት 2020 ዝተፈጸመ ስምምዕ፣ ከምኡውን ኣብ መንጎ መንግስቲ ኣፍጋኒስታንን ጣሊባንን ተጀሚሩ ዘሎ ዘተ ሰላም ዛጊት ዝጥቀስ ገስጋስ ከም ዘየርኣየ እዩ ዝሕበር ዘሎ። ኢራን ብጉዳይ ናይቲ ኣብ 2015 ዝተበጽሐ ኒውክሌሳዊ ስምምዕ ምስ ኣሜሪካን ኤውሮጳ ሕብረትን ከም ዘይትዘራረብ ደጊማ ሓቢራ። ኢራን ነዚ ዝገለጸት እተን ሃገራት ድሕሪ ዘቕረባላ ናይ ዝርርብ ጻውዒት እዩ። ኣፈኛ ሚኒስትሪ ጉዳያት ወጻኢ ኢራን ትማሊ 28 ለካቲት ኣብ ዝሃቦ መግለጺ፣ ኣሜሪካ ኣብ ልዕሊ ሃገሩ ኣጽኒዓቶ ዘላ እገዳታት ምሉእ ብምሉእ ከየልዓለቶ ብሰለስተ ሃገራት ኤውሮጳን ኣሜሪካን ዝቐረበ ናይ ዘተ ጻውዒት ከም ዘይትቕበሎ ኣረዲኡ። ፕሬዚደንት ጆ ባይደን በቲ ኢራን ዝሃበቶ ምላሽ ከም እተቖጥዐ ብምግላጽ፣ ሃገሩ ተግባራውነት ኒውክሌሳዊ ስምምዕ ንምስማር ከም እትጽዕር ኣፍሊጡ። ምምሕዳር ፕሬዚደንት ዶናልድ ትራምፕ እቲ ንስምምዕ ንኣሜሪካ ከም ዘየርብሕ ብምጥቃስ፣ ኣብ መፋርቕ 2018 ከም ዝሰሓበ ዝዝከር ኮይኑ፣ ፕሬዚደንት ባይደን ግና ሃገሩ ናብቲ ስምምዕ ከም እትምለስ ምሕባሩ ይፍለጥ። ይኹን እምበር፣ ምምሕዳር ፕሬዚደንት ባይደን ኢራን ኒውክሌሳዊ መደባታ ክሳብ ዘየቋረጸቶ ኣብ ልዕሊኣ ጸኒዑ ዘሎ እገዳ ከም ዘይለዓል እዩ ዝገልጽ ዘሎ። በዚ ድማ ኣብ መንጎ ኣሜሪካን ኢራንን ዘሎ መሰረታዊ ፍልልያት ብቐሊሉ ዝጸብብ ከም ዘይመስል ተንተንቲ ፖለቲካ ይእምቱ። እስራኤል ትማሊ 28 ለካቲት ኣብ ደቡባዊ ክፋል ከተማ ደማስቆ መጥቃዕታት ሚሳይልን ሮኬትን ከም ዘካየደት መንግስቲ ሶርያ ሓቢሩ። እቲ ካብ ሮራታት ጎላን ከም እተኻየደ ዝተሓበረ መጥቃዕታት መብዛሕትኡ ዕላምኡ ከይወቕዐ ከም ዝበርዓነ እዩ መንግስቲ ሶርያ ዝገልጽ ዘሎ። ይኹን እምበር እስራኤል ነቲ ፍጻሜ ይኹን ንዝወረደ ክሳራታት ዝገልጽ ሓበሬታ ዛጊት ኣይሃበትን። እዚ ሓድሽ መጥቃዕቲ ውሑድ መዓልታት ናይቲ ኣሜሪካ ኣብ ሶርያ ኣብ ልዕሊ ዝርከብ ዒላማታት ኢራን ዘካየደቶ መጥቃዕቲ እዩ ዝስዕብ ዘሎ። እስራኤል ኣብ ልዕሊ ኣብ ሶርያ ዝርከብ ዒላማታት ኢራን ተካይዶ መጥቃዕታት ብዕጽፍታት ከም ዘዛየደቶ እዮም ጸብጻባት ዝገልጹ። መንግስቲ እስራኤል ህላወ ኢራን ኣብ ሶርያ ንጸጥታ ሃገሩ ስግኣት ከም ዝኾነ እዩ ዝሕብር። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ ምሸት።